مستيات بيتنا نتوم زصدقون زدنادون اما خوها عدو علو يبنا مدره والكملاخي إسياس أفوركي كاب إيرتراوين حليفو زستفلاليو بوليتيكانياتات بفلايكا أب إيتوبيا زركبو تنتنتي مزارب رأستي كوين ومالو اتنا أمريكا أفريقيا سودان إيتوبيان أب وشتاوي بوليتيكاوي قداياتهم بعمق أتزدحسسه والكملاخي نيرتراوين تقالست فتحون زسدعو وحدات عماخو كبل دحر من أسو عدو علو إلو مالو بزي كازي بلتقنا ماليا زي بلو دولارات يفسسلهم الله كبلون كسيسو إيرتراوين تقالستن فتحقن كمتني إسياس مسلو ويكأمنو زفتنه عما خوديم عاوش تعدز نبر بچقوانا هكدف زمارر هزبي أفوك خفت سلازي كألن مرج أسلازي بلون عما خوديو الفي بمرتعو خرقاقات أي كألن ني إسياس زي كبل بزح كمزولغن رديم إتا أبدأ بتزامادي دحان زخونه نايم الزراب مسل زرخبي إيرتراوي عما خو زي كونه حشكت يخون بلون خيل ويدعى قداي ملكاو محدرا خوي نمبر عب ديمقراسي دمصتهم وحدات عما خون انتخونه يسمعي مسلاتهم كأحلوي كم تقدمنا زقلصنايو ببزحي كنركو عن تخوينا قدمت 9 عامتات عب قدناتات كتمات جنيفا تأكيبو نمحبرسب عالمن نودب حبرات هاجراتن إسياس ጨቋኒ መላኽ ምዃኑ ክምስክር ኣስታት 16,000 ዝበጽሕ ኤርትራዊ ተረኺቡ ነይሩ ቅድሚ 6 ዓመታት ከኣ እንደገና يأكل ኢሉ ዝተላዕለ ኣብ ደገ ዝነብር ህዝቢ እውን ሓደ ዓቢ ማዕበል ክፈጥር ተራኢ ነይሩ እቲ ማዕበል ብዕማኾ ዘይኮነ ኣብ መላእ ዓለም ዘለዉ ዓሰርተታት ኣሽሓት ኤርትራውያን እዩ ተንቀሳቒሱ ትርከባ ብሕጊ እምበር ብሰብ ኣይንግዛእን ብሕጊ እምበር ብዓመፀኛታት ኣይንግዛእን ሕቶ ኤርትራውያን ኣስማትን ጊዜን እናቐያየረ ማዕበል እናፈጠረ ምግልባጡ ደዋ የበለን ኣብ 2022 ዝተበገሰ ማዕበል ብርጌድ ንሓመዱ እውን መዛረቢ ማዕከናት ዜና ዓለም ዝኾነ ዓርሞ ሸሻዊ ምንቅስቓስ እዩ ኣብዚ እውን ቀሊል ዝበሃል ቁፅሪ ኤርትራዊ ኮነን ንቓልሲ ተበጊሱ ብውሕዳት ዕማኾ ዝተፈጸመ ተቃውሞ ከም ዘይነበረ ከዓ ስኑድ እዩ ወዮ ደኣ ደንበ ተቃውሞ ስሙ ምሩር ኮይኑ እምበር ክሳብ ሕጂ ከምቲ ዝበሃል ማእለያ ዘይብሉ ዶላራት ዝንስንሰሉ መንግስቲ ይኹን ዘይመንግስታዊ ትካልስ ኣይረኸበን በንጻሩ ግን ስርዓት ግደፍ ንመውደቂ ስርዓት ኢህወደግ ዝውዕል ንኢሳት ዝተባህለ መደበር ቴሌቪዥን ተቃወምቲ ኢትዮጵያ ከባቢ $300,000 ዓመታዊ ባጀት ይስልዕ ከም ዝነበረ እቶም ሽዑ ዝሕገዙ ዝነበሩ ኣካየድቲ እቲ ቴሌቪዥን ይምስክሩ ብዘይካዚ ንደምሒትን ግንቦት 7 ኣዕጢቕዎም ዝነበረ ኣጽዋር ቀሊል ኣይኮነን ካብ ኣጽዋራትን ገንዘብን ሓሊፉውን ክሳብ ትንፋስ ኤርትራውያን ብምሃብ ንኣብይ ኣሕመድን ኢትዮጵያን ንምድሓን ሓያሎ ኣሽሓት ኤርትራውያን ኣብ ኩናት ትግራይ ከም ዝጠፍኡ ገይሩ እዩ ነቲ ዝፈጸሞ ገበን ከዓ ኣብ 24 ግንቦት ኣይጣዕሰንን እዩ ክብል ሰሚዕናዮም ሎሚ ተቃወምተይ ይሕገዙ ኣለዉ ግን ዕማኾ እዮም ኢሉ ከማርርን ዓዲ ወዓሊሉ ክራገምን ክትሰምዖ ከለኻ ከዓ ዘስደምም እዩ ህዝቢ ኤርትራ ብኣፉ ተታሒዙ እምበር ድላዩ ክዛረብ እንተዝሕደግስ ክንደይ ዝበሃል ማሃለዎ ኣብ 24 ግንቦት ኣብ ሜዳ መጻወቲ ኩዕሶ ካብ ዝተኣከቡ ህዝቢ ብዙሓት ኣብ ደገ ዝነብሩ ኣብ ዓዶም ተስፋ ዝሰኣኑ ንሃገራውነት ብባንዴራን ሓድሽ ቁኖን ዘንጸባርቑ ምስሉያት ይርከብዎም ገለ ከዓ ብምምሕዳራት ከተማ ተመልሚሎም ዝተኣከቡ እዮም ተቓለስቲ ንፍትሒ ቅድሚ ሕጂ እዞም ዕማኾ ናይ ወያነ ልኡኻት ወይ ተጋሩ እዮም ዝበሃሉ ነይሮም ሎሚ ገለ ተጋሩ ኣብ ማሕበራዊ ሚድያ ዝነጥፉ ኣብ መዓልቲ ነጻነት ዕዱማት ኮይኖም ርኢናዮም ስም ወያነ ከዓ ከምቲ ልሙድ ኣብ መደረ ኢሳያስ ብሕማቕ ክለዓል ኣይተደልየን ናይ ለብዘበን ገንሸል ብልጽግናን ኤርትራውያን ተቓለስቲ ንፍትሕን እዮም ካብዚ ሓሊፉ ዝተቐየረ የለን ስም ኣሜሪካ ወትሩ ምሩር እዩ ህዝቢ እውን ለሚድዎ እዩ ኣብ ኤርትራ ዲሞክራሲያዊ ምርጫ ስለዘየለ ንኢሳያስ ዝቃወሙ ሓሽከት ድዮም ዕማኾ ብመርትዖ ክረጋገጽ ኣይክእልን
እቲ ዲሞክራሲያዊ ምርጫ ንኸይካየድ ዓንቂጹ ዝሓዘ ውልቀ መላኽ እምበኣር ሓቅነት እንተለዎ ፈታዊኡ ክፈልጥ ንህዝቢ ምርጫ መሃቦ ብዝኾነ ኣብ ደንበ ፍትሒ ዝዓሰለ ኤርትራዊ ዕማኾ ዘይኮነ ክንዲ ሑፃይ ልዕሊ ኩሉ ከዓ መጻኢ ዘለዎ መንእሰይ እዩ ገና እውን ንኡስ ወለዶ ኣሰር ዲሞክራሲ ሒዙ ክስዕብ እዩ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي